ብዛዕባ ኢየሱስ ክርስቶስ ክንነግር ከለና ክልተ ነገራት ክንገብር ከም ዝግባአና ቃል ኣምላኽ ይነግረና። ኣብ ግብረ ሐዋርያት ምዕራፍ 4 ቁጽሪ 20 ከም ዝብል ጴጥሮስን ዮሐንስን ግና ንሕናስ ነቲ ዝረአናዮን ሰማዕናዮን ምዝራብ ክንገድፍ ኣይኮነና ድሞ ካብ ንኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ እስኪ ባዕላትኩም ፍረዱ በልዎም ይብለን። ካብ ንኣምላኽ ንዓኻትኩም ምእዛዝ ኣየናይ ቅኑዕ ከም ዝኾነ ባዕላኻትኩም ፍረዱ ይብሎ። ኣምላኽ ዝኣዘዞ ትእዛዝ ኣሎ። ኣብዚ ድማ ነቲ ኢየሱስ ክርስቶስ ወንጌል ዝጻረሩ ሰባት ከይትዛረቡ ኢሎም ከጠንቅቖም ከፈራርህዎም ከለዉ ንርኢ። ንመን ምእዛዝ ይበልጽ ኢሎም እዮም ጴጥሮስን ዮሐንስን ነዚ ምርጫ እዚ ዝመልሱሎም ዘለዉ። ኣምላኽ ዝኣዘዞ ትእዛዝ ኣሎ። ንሱ ዝነገረና ክንነግር፣ ናቱ ሰናይ ክንነግር፣ ጽቡቕ ክንነግር፣ ዝመሃሮ ትምህርቲ ክንምህር፣ ካብኡ ዝተቐበልናዮ ጽቡቕ ንካልኦቱን ድማ ክነካፍሎም ኣምላኽ ነዚ ኣዚዙ ዘሎ። ኣምላኽ ዝገበረልና ንካልኦት ክንነግር ተኣዚዝና ኢና። ስለዚ ነቲ ኣምላኽ ዝበለና ክንነግርን ክንእውጅን ክንምስክርን ይግባአና እዩ። ስለዚ እቲ ኣምላኽ ኣብ ህይወቱ ጽቡቕ ዝገበረሉ ክገብሮ ዝግብኦ ክልተ ነገር ነቲ ዝሰምዖን ነቲ ዝረአዮን ምስክር ክኸውን ይዝግብኦ። ምስክር ማለት ዝረአዮን ዝሰምዖን ዝዛረብ ማለት እዩ። መረጋገፂ ብዓይኑ ሪእሎ ሰሚዑ ድማ ኣሎ። እዚ ድማ ሙሉእ ብቁዕ ዝኾነ ምስክር ከም ዝኾነ መረጋገፂ ይህቦ እዩ። ስለዚ ክርስቶስ ሰናይ ከም ዝኾነ ንሱ ምሕረተኛ ኣምላኽ ከም ዝኾነ ብሓቂ ተረዲኡና እንጥዕምናዮን እንድሕር ኮይንና ኣብ ህይወትና እንተሪእናዮ ናይ ኢየሱስ ክርስቶስ ወንጌል እቲ ዝሰማዕናዮ ናይ ክርስቶስ ወንጌል ሓቂ ከም ዝኾነ ህይወትና እንተለዊጥዎ ነቲ ዝሰማዕናዮ ከምኡ ድማ ኣብ ህይወትና ዝረአናዮ ዝተሞከርናዮ ንዕኡ ንካልኦት ክንነግር ይግባአና እዩ። ኣብ ቀዳማ ዮሐንስ ምዕራፍ 1 ቁጽሪ 3 ቃል ኣምላኽ ከምዚ ይብለና ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትናውን ምስ ኣቦን ምስ ወዱ ኢየሱስ ክርስቶስን ይብለና። ንሕና ዝረአናዮ ነጊርናኩም ዝሰማዕናዮ ነጊርናኩም ብእምነት ድማ ነቲ ዝረአናዮን ሰማዕናዮን ብእምነት እንተተቐቢልኩሞ ምሳና ሕብረት ኣለኩም ይብል ኣሎ ዮሐንስ። ሐዋርያ ዮሐንስ ኣብ ቅድሚ ጎይታ ኢየሱስ ክርስቶስ ካብ ጎይታ ተልእኾ ተቐቢሉ ነቲ ዓብዪ ተልእኾ ኪዱ ወንጌል ስበኹ ብስም ኣብ ወልድን መንፈስ ቅዱስን ኣጥምቑ ዝመሃርኩኹም እናመሃርኩም ደቀ መዛሙርተይ ግበርዎም ዝብል ዓብዪ ተልእኾ ተቐቢሉ ክርስቶስ ዝገበረሉ ክርስቶስ ዝገበሮ እናተዛረበ ንነዊሕ ዓመታት መስኪሩ ነዚ ምስክርነት ካብ ዝተቐበሉ ገለ ሰባት ድማ ደብዳቤ ይጽሕፈሎም ኣሎ። ምሳና ሕብረት ክህልወኩም ሕብረትና ምስ ኣቦን ምስ ወድን ምስ መንፈስ ቅዱስን እዩ። ምዚ ስላሴ ምስቲ ቅዱስ ስላሴ ዘሎ ሕብረት ምስኡ ድማ ሕብረት እንተደሊኹም ምሳና ሕብረት እንተደሊኹም ነቲ ዝረአናዮን ሰማዕናዮን ብእምነት ክትቀበልዎ ኢሉ እዩ ዝነግር ዘሎ። ስለዚ ናይ ጎይታ ኢየሱስ ክርስቶስ ምሕረት ዝተቐበለ ሰብ ኣብ ህይወቱ ነዚ ሰናይን ጽቡቕን ዝጠዓመ ሰብ ካልኦቱን ምዚ እምነት ምዚ ክርስቶስ ዝገበሮ ግብሪ ሕብረት ክህልዎም ዝረአዮን ዝሰምዖን ክምስክር ይግብኦ እዩ። ኣምላኽ ኣብ ህይወተይ እንታይ ገይሩለይ ኣሎ? እቲ ዝሰማዕክዎ ናይ ክርስቶስ ወንጌል ህይወተይ ዝቐየረ ሓቂ እንታይ እዩ? እቲ ህይወት ሰብ ዝልውጥ ሓቂ ኣየና እዩ? እቲ ዝሰምዖ እንደገና ድማ ካብቲ ዝሰምዖ ዝተለዓለ ህይወቱ ዝተቐየረ ሰብ ነቲ ዝሰምዖን ዝረአዮን ዝጠዓሞን ክምስክር ይግብኦ እዩ።